ምፍራይ وحسن مأزاون مقوي ሚኒስትር ሕርሻ ካብ 2020 ሒዙ ዝሰርሐሉ ዘሎ መሪሕ ቴማዩ ብፍላይ ድማ በመኣዛው ትሕዝቶ ሃብታማት ዝኾኑ ዝራእቲ ከም በዓል ስርናይ፣ ስገም፣ ዕፉን፣ ቡልቱክ ካብ ናይ ቅብእ ዝራእቲ ዘይቲ ስምስም፣ ኣድሪ፣ ዘይቲ ሱፍን ካብ ኣሕምልቲ ድማ ድንሽን ምቁር ድንሽን ካልኦትን ኣብቲ ኣብ ሓልሓለ ተረኪኑ ዝርከብ ትካል ሕርሻዊ ምርምር እተፈላለዩ ምርምራት ብምክያድ ብዙሓት ምስክሊማን ሓምድን ሃገርና ሰማምዑ ምርምራዊ ውፅኢታት ብመንገዲ ሕርሻዊ ኤክስቴንሽን ናብ ሓረስቶት ይዘርግሕ። ካብ ቀረባ እዋናት ሒዙ ሚኒስትር ሕርሻ ንተጠቃምነት ምቁር ድንሽ ኣብቶም ኣገደስቲ ኣተኩሮ ክወሃበሎም ዘለዎ ኣገደስቲ መደባት ብምእታው ብዕቱብ ኣብ ኩለን ዓድታት ሓረስቶት ኣብያተ ትምህርቲ መንበሪ ኣባይቲ ትካላት ጥዕናን ካልኦት ተዛመድቲ ትካላትን ንምዝርግሑን ምስፍሕፍሑን ይሰርሕ ኣሎ። መበቆል ምቁር ድንሽ ኣብ ሃገራት ትሮፒካዊ ንፍቀ ክቢ ዓለም ዝርከባ ሃገራት ላቲን ኣሜሪካ ከም በዓል ቦሊቪያ ምዃኑ ይግለጽ። ካብዚ ቦታ ቆፂሉ ድማ ናብተን ክሊማዊ ኩነታት ዘለዎን ሃገራት በብቕሩብ ከም ዝተዘርግሐ ይፍለጥ። ምቁር ድንሽ ብዘለዎ መኣዛታት ብደረጃ ኣፍሪቃ ኣብ 50 ይስራዕ። ምሕደራ ምቁር ድንሽ ኣዝዩ ቀሊል ብምዃኑ ዝኾነ ሰብ ከፍርዮ ዝኽእል ተኽሊ እዩ። መንግስቲ ኣብ ሃገርና ንምእታው ሚኒስትር ሕርሻ ኣብ 2000 ዓመተ ምህረት ምስ መሻርክቲ ብምትሕብባር 19 ዓሌታት ምቁር ድንሽ ብምእታው ኣብ ሃገራዊ ትካል ሕርሻዊ ምርምር ሓልሓለ ፈተነታት ክግበር ከም ዝጀመረ ኣብቲ ትካል ሓላፊ ኣሃዱ ባዮቴክኖሎጂ ኣቶ ሙሴ ፈቃዱ ይሕበር። ምቁር ድንሽ ኣብ 2000 ዓመተ ምህረት 19 ብኩሎንስ ዝበሃል ብኩሎንስ ወይ በዓሌት ካብ ሃገራዊ ትካል ምርምር ናይ ድንሽን ምቁር ድንሽን ወይ ሴፕ ተባሂሉ ዝፍለጥ መደባሩ ድማ ኣብ ኬንያ ካብዛ 19 ዓሌታት ናብ ሃገራዊ ትካል ሕርሻ ምርምር ኣብ 2000 ዓመተ ምህረት ተኣታትዩ። ኣብ 2000 ዓመተ ምህረት ምስ ተኣታተወ 5 ዓመት ዝወሰደ ኣብ ዝተፈላለየ ወቕቲ ፈተነ ተኻይድሉ። ሓንቲ ኣብ ክረምቲ ተኻይድሉ፣ ሓንቲ ድማ ኣብ ሓጋይ ከምኡ ድማ ኣብ ቀውዒ ተባሂሉ ኣብ 3 ወቕቲ ናይ ፍልልይ ስለ ዘሎ ኣብ 3 ምርምራዊ ስራሓት ተኻይድሉ ማለት እዩ። ስለዚ 5 ዓመት ምስ ተኻየደ ምሩፃት ዓሌታት ካብዞም 19 ተለልዮም መፅኦም 5 ተለልዮም መፅኦም። እዞም 5 እዚኣላ ድማ ኣዝዮም ፅቡቃት ድበልናዮም እዮም ማለት እዩ። ካብኦም ንምጥቃስ ሓደ እዚ 4400185 ኣሎ፣ ካልኣይ 44085 ኣሎ፣ 44024 44132 44128 ተባሂሎም ካብቶም ዝኣተዉ ዓሌታት ዋላ እኳ 5 እንተተመርፁ ሓደ ካብቲ ሓደ ግን ዝያዳ ተመራፅነት ክህልዎ ግድን እዩ። እቶም ዝያዳ ኣተኩሮ ተዋሂቦም ዝስራሓሎም ዘለው ልዑል መኣዛዊ ትሕዝቶ ቪታሚን ኤ ወይ ቤታ ካሮቲን ዘለዎ ኣራንሾንን ብጫን ሕብሪ ዘለዎም ዓሌታት ምቁር ድንሽ ምዃኖም ኣቶ ሙሴ ፈቃዱ ይሕበር። ደጋውን ውሽጣውን ሕብሮም ኣራንሾን ዝኾኑ ዛይዳ መሪፅናዮም። ካብዚኦም ክልተ ዓሌታት ኣራንሾን ደጊኦም ውሽጦምን ኣራንሾን፣ ሓደ ድማ እቲ ደጊኡ ኣራንሾን ኮይኑ ውሽጡ ግን ናብ ብጫ ዝኸደ፣ እቲ ሓደ ድማ ሊላ ኮይኑ ውሽጡ ፃዕዳ፣ እቲ ሓደ ድማ ደጋውን ውሽጣውን ፃዕዳ። እጃ እሕና ዛይዳ ነተኩረሉ ዘለና ናይ ኣብቲ ዛይዳ ናይ ቤታ ካሮቲን ዘሎ ኣብቶም ብጫ ዝኾኑ እዞም ክልተ ዓሌታት ዛይዳ ኣተኪርና ኣሎ ማለት ግን እዚኦም ንምዝርግሕ። ስለዚ እዞም 5 ዓሌታት ዝመረፅናዮም ብቐጥታ ናብ ግራት ሓረስቶት ኣይኮኑን ተሰጋገሮም። እንታይ ተገይሩ ድሕሪ 5 ዓመት ፈተነ ምስ ተገብረ ን2 ዓመት ዝኸውን ኣብ ግራት ሓረስቶት ኦን ፋርም ዝበሃል ፈተነ ተኻይዱ። ኣብዚ ኣብ ሳባ ተኻይዱ ነይሩ፣ ማይ ዕዳጋ ኣብ በዓል እምባደሮ ኣብዘን 3 ቦታታት ናይ ፈተነ ተኻይዱ። ኣብቶም ሓረስቶት ድማ ኣዝዩ ውፅኢታዊ ተራእዩ ማለት እዩ። ምቁር ድንሽ ብሓፈሻ ምስ ካልኦት ኣሕምልቲ ብምውድዳር ብዘለዎ መኣዛዊ ትሕዝቶ ተመራፂ እዩ። ብዝውነቱ ትሕዝቶ ቪታሚናትን ማዕድናትን ድማ ብፍላይ ህፃናትን ነፍሲ ጾራትን ክምገብዎ ዘለዎ መግቢ ምዃኑ ኣብ ሚኒስትሪ ሕርሻ ኣባል ኣሃዱ ዕቤት ናብራ ኪላ መግብን ኣመጋግባን ወይዘሮ ትርሓስ የማነ ትገልጽ። ሕጂ ሓደ ሰብ ክረኽቦ ዝግብኦ ኣለዎ ማለት እዩ። ከምዚ
ጸዓድ ድህቡኻ ፕሮቲን ድህቡኻ ካብ ስብሒ ካብ ሚነራልን ቪታሚንን ንብሎም ባዕድናትን ቪታሚንን ማለት ንብሎም ካብኦም ሓደ ሰብ ንመዓልታዊ ክምገብ ኣለዎ ሕጂ ምስ ካልኦት ንዞም ሕጂ ኣብ ሃገርና ደለው ስሮም ካብ ንምገቦም ምግብታት ከም በዓል ድንሽ ካሮት እዚኦም ዱባ ዙኪኒ ምቁድንሽ ብዕጽፊ ትሕዝቶ ኣለዎ ብፍላይ ኣብ ሃገርና ዝለዓለ ትሕዝቶ ዘለዎ ምግቢ ድንሽ እዩ ካብቶም ስሮም ንምገቦም ምግቢ ማለት እዩ እዚ ምቁድንሽ ግን ዕጽፊ ትሕዝቶ ኣለዎ ምስ ነወዳድሮ ኣብቲ ንመዓልታዊ ክንረክቦ ዝግባአና ክንረክቦ ዝግባአና ካብ ምግቢ እቲ ዝለዓለ ትሕዝቶ ዘለዎ ምቁድንሽ ማለት እዩ ትሕዝቶ ይኸለ ተፈላለዩ ምቁድንሽ እዮም ዘለው ሕጂ ተፈላለዩ ምቁድንሽ ከዓ ዝተፈላለዩ ሕብርታት ኣለዎ ኣብቲ ዝተፈላለዩ ሕብርታት ከዓ ዝተፈላለዩ ትሕዝቶ እዩ ዘሎ ሕጂ ካብቶም ዝተፈላለዩ ግን ምቁድንሽ ብቪታሚን ኤ ዝፍለጥ ቪታሚን ኤ ዝለዓለ ትሕዝቶ ናይ ቪታሚን ኤ ኣለዎ እዚ ማለት ከዓኒ ብፍላይ ነብሰ ጾር ተጥቡ ኣደ ንህፃናት ከዓኒ ህፃናት ብፍላይ ቪታሚን ኤ ንኽትብ እንደቀና ቪታሚን ኤ ከም በዓል ቪታሚን ቢ ዝበሃሉ ዝበንን ዘይኮነሲ ማለት ቪታሚን ሕጂ ቪታሚን ቢ መዓልታዊ ክንምገቡ ዝግባአና ኣለዉ ቪታሚናት ድኽዘኑ ከዓ ኣለዉ ቪታሚናት ማለት እዩ ሕጂ ቪታሚን ኤ ሓደ ካብቶም ዝኽዘን ኣብ ነፍስና ምስ ተመገብናዮስ ተኸዚኑ ክፀንሕ ዝኽእል ሕጂ እዚ ከዓኒ ብልጫ ገብሮ ማለት እዩ ሓንሳ ሎም መዓልቲ ምስ ተመገብካዮ ንእሽተይ ካብቲ ቪታሚን ኤ ሓንቲ ኩባያ ብምምጋብካሲ 4 መዓልቲ ውሑስ ናይ ቪታሚን ኤ ኮንካ ኣለኻ ኣብ ዓበይቲ ኣብ 5 ኣብ ንኣሽቱ ህፃናት ትሕቲ 5 ዓመትካ ክሳብ 6 መዓልቲ ውሑስ ናይ ቪታሚን ኤ ኮንካ ኣለኻ ማለት እዩ ካልኦት ቪታሚናት ከም በዓል ፎሌት ትበሃል ኣለዎ ቪታሚንስ ኣለዎ ካልሲዮም ፖታሲዮም ብሓፈሻሲ ንመዓልቲ ክንረክቦ ዝግባአና ምግቢ ተደሚሮም ማለት እዩ ብንመር ክንወዳድሮ ከለና ምቁድንሽ ዝለዓለ ምቁድንሽ ብጥዕናዊ ብልጫታቱ ክርአን ከለውን ካብቶም ኣብ ቀዳሞት ዝስርዑ ናይ ሱር ኣሕምልቲ እዩ ኣብ መዓልታዊ መግብና ምስ ነእትዎ ካብ ምቅላዕ ተፈላለዩ ሕማማት ከም ዘጉድልውን ይፍለጥ ንሕናሲ ነቲ ንምገቦ ኢና ንመስል እያ ትብል ኣብታ ናይ ምግብና ኣመጋግባን ክንብል ከለና ደቂ ሰባት ነቲ ንምገቦ ኢና ንመስል እንታይ ማለት እያ ጥዕና ዝህበካ ምግብታት ምስ ትምገብ ጥዑይ ትኸውን ሕጂ እዚ ምቁድንሽ እቲ ደለዎ ፅሕጎ ወይ ከዓ ፋይበር ንብሎ ኣብ ነፍስና ምስ ኣተወ ብቐሊሉ እዩ ዝሓቀቕ ብቐሊሉ ብምሕቃቑን ካልእ ከዓኒ ዝተፈላለየ ቪታሚን ድውንን ምዃኑን ማለት እዩ ሕጂ ካብ ሕማም ዝከላኸሉና እንታይ እዮም ድሕሪ ኢልና እቲኦም ማዕድናትን ቪታሚንን እዮም ቪታሚን ብፍላይ ካብ ሕማማት እዮም ዝከላኸሉና ተቐንዲ ስርሖ ማለት እዩ ሕጂ ንኣብነት ካርቦሃይድሬት ተይልና ሓይሊ ዝህበና ክነብር ኮይና ሓይሊ የድልየና ማለት እዩ ፕሮቲን ተኸይና ንጭዋዳታትና ክስራዕ ይዘድልየና እቲ ፋት ከዓኒ ከምኡ ማለት እዩ ካብ ሕማማትን ከላኸለና ወይ ንጭዋዳ ሓይሊ ንበልና እዩ ማለት እዩ ሕጂ እቲ ቀንዲ ስርሖም ቪታሚን ከ እንታይ እዮም ካብ ሕማም እዮም ዝከላኸሉና ስለዚ ምቁድንሽ ዝተፈላለየ ትሕዝቶ ቪታሚን ኣለዎ ከም ዝገልጾ ፀኒሕኩም ቪታሚን ኤ ኣለዎ ቪታሚን ቢ ኣለዎ ከም በዓል ፖታሲየም ካልሲየም ትሕዝቶ ኣለዎ ማለት እዩ እዚ እንታይ እዩ ዝሕግዘካ ቪታሚን ኤ ዝበሃል እውን ኣለዎ እዚ እንታይ እዩ ዝሕግዘካ ካብ ሕማማት ይከላኸለልካ ማለት እዩ እዚኦም ካብ ንእሽተይ ነገር ብዙሕ ትሕዝቶ ዘለዎ ምስ እንረክብ ካብቲ ሕማም ትከላኸለልካ ንኣብነት ጋስትራይት ልዑል ፅሕጎ ስለ ዘሎ ካብ ነቲ ጋስትራይት ዘሎ ጠቃሚ ንብል ማለት እዩ እቲ ትሕዝቶ ናይ እዚ እውን ፋይበር ብቐሊሉ ስለ ዝሓቀቕውን ናይ ሽኮርያ ዘለዎምን ደም ብዝሒ ካንሰር ዘለዎምን ክምገቦ ነተባብዕ ማለት እዩ ፕላስ ኮሌስትሮል ፍሪ መላሓንቲ ኮሌስትሮል ስለ ዘይብሉ ነፃ ስለ ዝኾነ ብምምጋብካ እውን ኮሌስትሮል ዘለዎም ሰባት እውን ክምገቦ ንብል ማለት እዩ እዚ ብዝተፈላለየ መንገዲ ከም ሚልሜላታ ሕምባሻ ብሽኮትን ካልእን ብምምስራሕ ክትምገቦ እትኽእል ምቁድንሽ ኣብቲ ብብዝሒ ዝፈርየሉ እዋን ድማ ኣንቂፅካ ከም ሕሩጭ ብምዕቃብ ኣብ ዘለኻይ እዋን ክትጥቀመሉ ትኽእል ብተወሳኺ ብዝተፈላለዩ ዓይነት ፀብሒ እውን ይስራሕ እዩ ብህፃናት ፍቱው ስለ ዝኾነ እውን ብመልክዕ ጽሟቕ ክትምገቦ ይከኣል ምቁድንሽ ኣብ ኩሎ በሲሉ ክንምገቦ ንኽእል ኢና ኣብ ሓዊ ጥብስ ኣቢልና ከም ድንሽ ጥብስ ኣቢልካ ኣብ ሓዊ ክትምገቦ ትኽእል ኢኻ እዚ ናብ ካልእ ዓይነታት ምቁድንሽ ዓቕሚ ኣለዎ ናብ ድሌትካ ከተመስርሖ ትኽእል ኢኻ ምስ ኣብሰልካዮሲ
استفعل يخسر تخلي حب كذا مالتي نحنا انتينا غيرنا حزبنا بقليلو وتنحنا طعمي كاب ولد مسلكا تطعمو انجرا صفحي قال بربر ነገር ስለዘሎ ወቅድንሽን አስተፋላ ላይ ሰዓት መስፈተናዮ بقليل رح مجبو سل زي كألسب نحنا شو عنتينا نجينا نبتنا هنا حبرة السب بقليل زي مجبو ويا أبجز زجبرو كم باشا الجا مالتي ناب الجا ناب تحمل تقطلون أنت مجبو يا كم حمل قيني عجي نحر حدا سب أو خلو بسيلو مجبو زي كأله تأبي سق مجبو زي كأله أبسيلو ناب مال تاخ يروخل ناب قجا غيرو سنكتو يخل ناب حباشا خغبرو يخل ناب صما غيرو خسرحو خل اجي ناب باشكوت خسرحو خل اجي نحنا باشكوتي صما مالمالاتا حباشا كيك سرحنا اذا اجي كن نمنتاينا خو بينا حزبنا طقم مقدنش ويكا تحستو مقدنش كمغبو معناته ابقالات هاغرات مسنريو ابو دخاتات ويكا تلعل تحستو سلازلو ابو دخاتات تباهيلو يزصوا اجي حزبناون نزي ترديو كم غبو إلى نحط مالتي تتقامنت مقردنش نخعبي ناب التفلالي ملكعات بمسرح ناب حزبي مللاي الايو استغبار دما بوجلن محبرن تطرنيفن التفلالي عينታት مغبي بمدلاو ناب عراغا كاب زرغح زلوا دق انستي لوام حنت خابن ويزر اسمرت دامريام بستفعلي عينت كسرحت تخليها قال خابك صبح حجي قريبني يدلنا بدي ام كي مالت دلو مغبي هصان غيرنا انقيصنا نعو تحنا مس اكل حواويسنا نصرحو كالخا صما نصرحو بسكوتس كيك جام زي ململاتا شيبس تصرحو لك عين صرحو تخليها كساب حجي زين عراقا سلا قريب زولينا بخمسة قام صرحو زلنا نمبر بالجاون مغبي غير كاب غزاس بخم نتقوم لنا بالجا بسبقو نعراقا كن بتستعم درقز بلا ملكو فلز قربنا هنا بس غيرنا عزلنا مالتي او غزا كن بستفعل عينات ندالوينا كمل جاخينو خم مغبي نتقوم له كم سبقو نساتيو الحمد لله عينات كيرنا نتقوم له خلينا اب مغبي ابلجا شكر تحستو نخنا طفق قوع قطيلا ነገር سينو برسميلو قال نتقام مالتي اب كيح صبحي صبا يكونن مس بربرس صبا يمصلكاني كل جزء ግን በልጫ خسرحو خلها زبلص ማለት ወይ ካብ ስላቢልካ ኖርማል ክስበልዑ ትخلها انت ለها 5 ሰላጣ غيرنا كنطقملو خنا ازي بلصيو انت تن عداغا نقربو ግን شكراو تحسو ስለዘሎ شكر كمان موسخ اليون ياب صما ቺፕስ ውን ጥዕሚ ልመጽ ቺፕስ ክብል ከለኹ ብዚኣ ነጸርኳ ሓልፍ ዘይደል ግን ብዘይቲ ክንገብሮ ይብልና ኣብዚ ሰዓት እዚ እቲ ዘይቲ ዘምጾ ዘሎ ጥዕናዊ ኣሉታዊ ጥዕናዊ ሳዕቤን ንኹላና ርድዩ ስለ ዝኾነ ኸኣኒ ኣብ ኦቨን ክንእትወልና ወይ ኣብ ፎርኖ ማለት እዩ ጌርና ክንጥቀሞ ኣለና ኣዝዩ ጥዕሚ ዝመጽእ ኣብቲ ትጥቀመሉ ስፓይስስ ግን ወይ ኣዝማሪኖ مرر كبلنا أو يكأز جفر بربرة أو خلا وقت عبيلنا نورمال مس أوليف جبر عبيلنا زيتي نورمال لخي ترعينا بلو كنت تمدت بس يكونس نورمال لخي نبلو قوم جرنا نشبس نصرحه أزيد تعمل مزمارات مستشكرة وتحسز الله تخلى أبدي إمكان كنا توخلنا شكر يدلي دي إمكان كنا فلحو خلنا بسكو ولا حنشجر متساي كنا بس يلخ بالله خلا تعمل بسكوت سكا زلوا شكر مالتها تغرو خلقات صباي حنت تاع بربرخت ادخل طريا نعنا مستعابيا ناس كوم سلا زي لمنا شكراوي مغبي طعماي مصلناني سلا زخنا خاب كند ببربره بلጫ نغبره ازي طعمي مص مالتي ويزور أسمرت أبيتا بمفتان مس مسارحتاون ناب التفلالي ملكعات بملوات أبعدها كم زرقحن بتتقمتي فوتو كم زخنن تقلت أو خلو مقرنش كم زلوا أبسل أبينا كم بلعون خلينا نقرون خلينا قلنا تزي رخبو سب ويكاب بزح أتوات كنا ركب كلنا أب بشكوتي أب دي ام كي أب حارج أب مسرحنا كنا عقبون خلينا مالتيو ويكا تي كرخبو زي كل سب كابا 5 قبابي يرخبو أبعد قاس بخمس قاب نخرخبو تباهي ليمبر زبالة أو خلنا بسلا بينا قالتنا هم بلا خلنا بزبالة كلها أنا خلنا فلت أتشكر أو نجر زبزح كذا عبنا له هساون تتساقم يبلون مثلا الجمهور لو حجي مجبور مالتي مجمرة بجزاي فتنيا
ህፃን ከማኒ ጎል ሽድ ሸወርሕ ነራትኒ ባይ ቢልዮ ከጅምር ከለኹ አባተን ሕጂ ወላ ሓንቲ ሽግር የምፅእ ነቶም ዓበይቲ ግን ቁርብ ሽኮራዊ ኮይኖም ማለት እዩ በልጫ ስለዚ ከምዚ ክገብር ኣለኒ ብምባል ከምዚ ክብለክ ፀንሕኩ ነቲ ችፕስ ካልእ ስፓይስ እንዳሓወስካ ነቲ ልጫ ጉዕ እንዳብዛሕካ ገለ ከላማምዶም ጀሚረ ማለት እዩ ሕጂ ብሰዓት እዚ ኣዝዮም እየ ንፈትዎ ብፍላይ ከዓ ፅማቕ ማለት እዩ ፅማቕ ሲ ኣዝዩ ውሕድ ወፃኢታታ ኣብ ስላ ቢልካ ጥርሕኻ ትጥሕኖ ብጣዕሚ ካ ጥዕሚ በቃ ሽኮር ተወሳኺ ከማና የድልዮን እያ ትሽኮር ኣለዎ كم زلي سبجير كات أروت خليها بقى أزي تعمي لمين قربان طبابيلنا قال بيرتفع عليه مقارنة دا فتون كنا حساب راج قرب صني أطول حساب قرب لمين قال بساعة تزيد كي ولا حنت بدي ولا حنت حواسيم كمان بتقاملوا أبتز بخا كابتي جزا ريخ عندها كل جزء أبتز بتقربه أبتز بخا أنا كم أفت مجمرة ولا تأفلت أصل زي نبرو قال إنه خط عملي جزء أب بسكوت أب كيك كلا حجي نخط عميلو جزمه مليشي ملسكا أب تصمع كم عيت بيني وأنت يدنش كميلو تصمع أخوون قليب لك لحرق أنت عموه مليس زرق منبر كسب حجسي دخان على تاوي كومنت لهذا الناس يلا مالتي أزي تصبغوت ترخيبنا له بزعبي يا أخي أمالتي أباني فتينا نيرنا مجمرة بحن سباق قلت أنا مسؤول مستحرش كيرنا بباني صريحنا توم عبيتي فتوة توم قلعت كن بزح يدفروا النيرم لحقنا تي مقردنش لخينا كم زرول جيرنا تقليلنا قرص قرص أنا بلنا كم كيك عينت ما كم برش باستا عينت جيرنا وشت عندنا قبلنا له سازي صبغ وتسيتا ولا بعراقة ولا والكسبسي بتاعم صبغ كسر خبنا له مالتي جبر مال سر خبنا له ሙቁር ድንሽ ከም ምግቢ እንስሳውን የገልግልዩ ኣውፅልቱ ኾነ ፍርዩ ከም ምግቢ ሰብን እንስሳን ዘገልግል ዝጓሓፍ ዘይብሉ ዓይነት ሓምልዩ ብፍላይ ንናይ ጸባ ኸብቲ ምስ ዝውሃብ ኣብ ዝፈሪ ብዙሕ ጸባን ምህብታም ማእዛው ትሕዝቶ ጸባን ከም ዘብል ካብ ዝተኻየዱ መጽናዕትታት ከም ዝምስክሩ ኣቶ ሙሴ ይገልጽ ምግቢ እንስሳውን ኣዝዩ ትሕዝቶ ዘለዎ ማለት እዩ ምግቢ እንስሳውን ኮና ትድንሽ ይኸውን ክንጥቀመሉ ንኽእል ኢና زايد عن إحنا ندري لنا تمكن دنيش نسبس لزخانة ما اتس أوفر برودكشن زايد خاب عقل من العالم زركبون تناي بطوطناي دنيش من السساون مكور دنيش أبصبا فلي تاج ملو أب حبر صبا خي ترى في يغير صبا أنا بيج أي يغير ولا تحسوا خال لحمتنا في مكور دنيش مليعة حلبلام لحمتها زيادة أي نكفتي قبعت بكافولي ولا فوكس كمان تقبعته ولا كتبلع حساي كنا ما تقسم غيرك تقسمنا تقفولي يكون بكافولي مقرت الله أبدرها خمس دراء أخيو كابت أخلين العلي نوعي عند بالعنتي مكور دنش أبن قاعو حقوق أني تدفل ببلد بيج أخون في حبرو أبتعنا أنك أني تصدق تعنا يحلو الله دايم مكور دنش بتي تكنيك ترينا بتزغللي ز بازح مالتي بتزغللن بتي بزح واقع زي حتى نغدي يبازح ز بزح ربح دماني يخنا سنزي تربحو ازيو بزح بتنوصو وصايتاتين ازيو واحد حنت نجر زقحاف نجر يبلا زقحاف نجر زي بلا دمان زلا كان مجمر حساب موداتا تاقوسنا تكون تعكراتكم نابطو مطرحات أمبارز كل كن عزوت نحنا بلجأتات كابهلو بدرجة عادي حرصوت والكسبات أبيت تمرتي أبيت عنا أبزرق بوبوتا أبيت تفلالي مسارحيتات بمقبر مقرد النش بمفراي أمر ريقات وحسم أزاو مقبي ترون كبركتو ينستر حرشا يتوع ينستر حرشا حرصوت كم حدا مسارحتنا كون كله تي زايد عدماني أبيز بيها أتصله أمنوم سكف جزا أمنوم سكف قدنا أمنوم سكف كان شلون بيت مرتي أبز وين كاتو سلمتي تا مبازحة جباب مبازحة سن كان عليه حرق وزوج كاسلت خلاص يزلا حرق ورز كادماني معليه زي دنش مكور دنش تركب سلا زلاها زي تقمزات زي ما كل حاجة تسكر هذا سيزي ثم كان شلون زلهم ولا بلاصو نهار الله تقمت نهار الله هسكت قبرت أو علي مشمع علي أو علي قرونيا محمد كيركالي خاون علي
متحازي وين ناي ماكينة ناي قوما غيركا ليخا عتيخا حمد غيركا كتا دنش كتفرط خليها بابا غيركا دغنا اكن ندس بحفه فيرتيكال تاخد بالك توصل يقيدمو ابزد ليكا كتوصل خليها لازم يكورنش انا تي حرستا يطرح دي كونه امنو سكف كذا حدا كم حركه كل كم ملكا يقلقلنا كلاي كم دنش كونه يقلقلنا خلي كابن وين كنت بعدنا وين كابتي ولا كنت بعدنا حملي سدرانا عندكنا أنا كم قوم نخيل تندني شاخنا كمان نخيل نقول إنساسات اللي وناوين نتنقصنا نعاتنا وين كوكورزنا كم قوم